መጀመርታ ክላለየኪ ከሎ እኮ ዝኾነ ሓሳባት ኣብ ኣእምሮይ ኣይነበረንን። ሕጂ ግን ሓደ ሓሳብ ተፈጢሩ ኣሎ። እንታይ እዩ ተፈጢሩ ትብሎ ዘለኻ ነገር? ራሄል ደኣ እሞ ቅንዕቲ፣ ፈቃር፣ ዘይናታ ዘይትደሊ፣ ለዋህ፣ ስስዕቲ ዘይኮነት፣ ኩሉ ነገር ዝተዓደላ ጓል ሄዋን ኢኺ። ኮታስ ብቓላት ክገልጾ ዘይክእል ጽባቐ እዩ ዘለኪ። ኣብዚሕካለይ እንዲኻ። ግን እሰይ ሎማዓንቲ ጽቡቕ ኣለኻ። እንታይ ንምባል እዩ እዚ ኩሉ ዘረባ? ሓቂ ሓሽ፣ ኣነ እኮ ነቲ ዘበገስክዎ መጽናዕታዊ ጽሑፍ ክኾነኒ ኢለ እየ ምሳኺ ክላለይን ንኩነታት መውጽኢ ካብ ገዛኽን ክፈልጥ ኢለ ተበጊሰ። የግዳስ ኣይረድ፣ ሓንጎለይ በዚ ሓሳባት ተታሒዙ ከሎ፣ ዘይሓሰብክዎ ሓሳባት ንሓንጎለይ ክኳሕኩሖ፣ ኣብ ውሽጠይ ከኣ ዘይፈልጦ ስምዒት ክስምዓኒ ጀሚሩ። እሞ ታእሲ እንታይ እዩ ዘይትነግረኒ? ራሄል ሓፍተይ፣ ኣፍቂረኪ። እንታይ? ንመን? ንዓይ? እወ ንዓኺ። ዋ፣ ንሕና ደኣ ንፍቀር ዲና ወደይ? ንዓና ከ ፍቕሪ ምልከተና ድዩ?